ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሰዓት 7 ኣኺሉ። ሎሚ ሓሙስ ባሕቲ ነሓሰ ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስታቱ ድማ ክፍልም። ኣብ 26 ዓመታዊ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብልዑል ድምቀት ተዛዚሙ። ኣብ ጊንዳዕ ፖሊስ ትራፊክ ምስ መራሕቲ ተሽከርከርቲ ኣብ ተርእዮ ሓደጋታትን ሳዕቤናቱን ዘትዩ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ማእቶታዊ ንጥፈታት ይሰላሰል ኣሎ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ቻይናን ሩስያን ጸዊዐን። ኣሜሪካን ኤውሮጳዊ ሕብረትን ኣብ ውሽጣዊ ጉዳያት ሃገሩ ምትእትታው ከቋርጹ መንግስቲ ቬንዙዌላ ጸዊዑ። ኣብ ህንዲ ብዝተኸስተ ሓደጋ ምህማም መሬት ናይ ዝሞቱ ሰባት ቁጽሪ ልዕሊ 200 በጺሑ። ናብ ዝርዝራቱ ክንሰግር፣ ኣሽሓት ዜጋታትን መሓዙት ኤርትራን ዝተሳተፍዎ መበል 26 ዓመታዊ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ኣብ ስቶክሆልም ሽወደን ብልዑል ድምቀትን ወንን ተኻይዱ። ካብቲ ቦታ ዝበጽሓና ትሕዝቶ ብመልክዕ ዜናዊ ጸብጻብ ተወሃሂዱ ኣሎ። ሜላዊት ሚካኤል ከተቕርቦ እያ። ገና ገና ነዚ ቅርቢ ሃገር ገና ኣሎ ገና ሓደን ክንዲ ሽሕን መናሻን ውላድ። መበል 26 ዓመታዊ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ውሕስነት ሰላም ብመኸተ ብዝብል ቴማ ካብ 25 ክሳብ 28 ሓምለ ስጥመት ኤርትራዊ ማሕበረ ኮማትን ኤርትራዊ ክብርታትን ብዘንጸባርቕ መደባት ብልዑል ድምቀትን ወንን ተኻይዱ። እቲ ብድባብ ዓወት ቢንያም ግርማይ ኣብ ቱር ዲ ፍራንስን ዝኽሪ መበል 50 ዓመት ምጅማር ፌስቲቫል ቦሎኛን ማዕሪጉ ዝቐነየ ብኣሽሓት ዝቑጸሩ ዜጋታትን መሓዙት ኤርትራን ካብ ሽወደን፣ ዴንማርክ፣ ኖርወይ፣ ፊንላንድ፣ ካብ ጀርመን፣ ዓዲ እንግሊዝ፣ ስዊዝን ካልኦት ሃገራትን ዝነገድዎ ሃገራዊ ምትእኽኻብ ካብ ናይ ዝሓለፈ ዓመታት ብዝዓዘዘ ተሳትፎ ከም እተኻየደ ሽማግለ ሃገራዊ በዓላት ስካንዲኔቭያ ሓቢራ። ኣብቲ ንዓበይቲ መንእሰያትን ህጻናትን ብዝተዳለወ መደባት፣ ከምኡ እውን ኣብ ብዙሕነት ንዘሎ ሓድነትን ጽባቐን ህዝቢ ኤርትራ ብዝገልጽ መሰናድኦታት ዝማዕረገ ፈስቲቫል፣ ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ መሓመድ ስዒድ፣ ኣብ ህሉው ኩነታትን መጻኢ መደባትን፣ ከምኡ እውን መንግስቲ ኤርትራ ሒዝዎም ዘሎ ናይ ቀረባን ርሑቕን ውጥናት ዘተኮረ ሰፊሕ ሰሚናር ሂቡ። ህዝብን መንግስትን ኤርትራ ብሓያል ናይ መኸተ ያታኦም ንኹሉ ተጻብኦታት ወጊኖም ሰላሞም ብምውሓስ፣ ብምሉእ ኣድህቦ ኣብ መደባት ህንጸት ዘተኩሩሉ እዋን ከም ዝኣኸለ ዝሓበረ ኣቶ መሓመድ ዓሊ፣ ዜጋታት ውዳቤታቶም ኣሐይሎም ኣበርክቶኦም ከዕዝዙ መድረኽ ዝሓቶ ምዃኑ ገሊጹ። ብዘይካዚ፣ ሓላፊ ቆንስላዊ ጉዳያት ኣቶ የማነ ገብረኪዳን፣ ንስሉጥነት ዝወሃብ ኣገልግሎታት ዜጋታት ክኽተልዎም ኣብ ዘለዎም ኣገባባት መብርሂ ክህብ ከሎ፣ ምሁራት ዜጋታት ድማ ሞያዊ ኣስተምህሮታት ወዲቦም። እቲ ንኣርባዕተ መዓልታት ዝቐጸለ ፈስቲቫል፣ ካብ ኤርትራ ዝኸደት ጉጅለ ባህሊ ሪም፣ ኣብ ኤውሮጳ ብዝቕመጡ ስነ-ጥበበኛታት ዝቖመት ጉጅለ ኣለናልክን፣ ካብ ከተማ ሳንዲቪከን ዝመጸት ጉጅለ ባህሊ ጃጉዋርን ብዘቕረብኦ መሰናድኦታት ደሚቑ ቀንዩ። ኣብቲ መዛዘሚ ስነ ስርዓት፣ ፈስቲቫል ብድምቀት ክካየድ ኣበርክቶ ንዝገበራ ውዳቤታት፣ ማሕበረ ኮማት፣ ትካላትን መሻርኽትን ሽልማት ተዓዲሉ። ናታ ግቡእ ክብራ። ኤርትራ፣ ኤርትራ፣ ኣብ ዓለም ጨርቂ ናታ ግቡእ ክብራ። ኣብ ጊንዳዕ ፖሊስ ትራፊክ ምስ መራሕቲ ተሽከርከርቲ ኣብ ጠንቅን ሳዕቤናትን ሓደጋታት ተሽከርከርትን ንምግትኡ ዝግበር ዘሎ ጻዕርን ዘተኮረ ርክብ ኣካይዱ። ኣብ መደበር ፖሊስ ንኡስ ዞባ ጊንዳዕ ሓላፊ ምክልኻል ገበን ኣቶ ቀላቴ ፍስሓጽዮን ኣብ ዝሃቦ መግለጺ፣ ብሰንኪ ክውገዱ ዝኽእሉ ጠንቅታት ሓደጋታት ኣብ ሰብን ንብረትን ከቢድ ጉድኣት የውርድ ስለ ዘሎ፣ መራሕቲ ተሽከርከርቲ ብሕግታት ትራፊክ ተማእዚዞም ክመላለሱ ተላብዩ። ክቱር ናህሪ፣ መስመርካ ዘይምሕላው፣ መስተ ሰቲኻ ምምራሕን ኩነታት ጽርግያ ዘይምጽናዕን ካብ ቀንዲ ጠንቅታት ሓደጋ ምዃኖም ዝሓበረ ኣቶ ቀላቲ፣ ኣብ ዝሓለፈ ሽዱሽተ ኣዋርሕ 100 ሓደጋታት ከም ዘጋጠመ፣ ከም ሳዕቤኑ 42 ሰባት ብቐሊልን ከቢድን ክቖስሉ ከለዉ፣ ኣብ ንብረት ዋጋ ኣስታት 1.9 ሚልዮን ናቕፋ ክሳራ ከም ዝወረደ ኣረዲኡ። መርማሪ ሓደጋ ትራፊክ ኣቶ ሮቤል ዑቕባስላሴ ብወገኑ፣ ድሕነት ሰብን ንብረትን ንምውሓስ ኣራሚ ስጉምትታት ክውሰድ ምጽንሑ ብምጥቃስ፣ ንዝበለጸ ርድኢትን ውጽኢትን ተጀሚሩ ዘሎ ጎስጓሳት ብዝለዓለ ከም ዝካየድ ሓቢሩ። ዘይሕጋዊ ንብረት ምጽዓን፣ ኣብ ዘይፍቀደልካ ኣገልግሎት ምንጣፍ፣ ከምኡ'ውን ንተገልገልቲ ልዑል ታሪፍ ምኽፋል ካብቲ ገኒኑ ዝረአ ዘሎ ጉድለታት ምዃኑ ብምግላጽ፣ ወነንቲ መካይን እሩም ኣካይዳ ክኽተሉ ተማሕጺኑ። ኣብ ዞባ ደቡብ ብወፍሪ ተማሃሮ ልምዓት ኣብ 32 ነቑጣታት ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። ወኪል ኤሪና ሸዊት ገብረብርሃን ዘዳለወቶ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ወፋሮ ክረምታዊ ልምዓት ኣብ ዞባ ደቡብ ኣድማዒ ንጥፈታት የሰላስሉ ከም ዘለዉ ኣወሃሃዲ ናይቲ ወፍሪ መምህር ፋኑስ ገዳም ገሊጹ። እዞም ኣብ 11 ንኡስ ዞባታት ኣብ 32 ንቑጣታት ተዋፊሮም ዘለዉ 5640 ተማሃሮ ኣብ ውሽጢ ሓደ ወርሒ 175,698 ሜትሮ ቅናታዊ ዛላን ልዕሊ 21,000 ሜትሮ ኪቦ ከትሪ ምስራሕን ምጽጋንን ኣስታት 297,000 ጎዳጉዲ ብምኹዓት ፈልስታት ምትካል፣ ልዕሊ 120,000 ኣግራብ ምኹስኳስን ምንጽልጻልን፣ ከምኡውን ልዕሊ 16 ኪሎ ሜትር ናይ ሓመድ ጽርግያ ምጽጋን ዘጠቓልል ንጥፈታት ከካይዱ ብዝወጸ መደብ መሰረት፣ ድሮ ዝምስገን ስራሕ ከም ዝዓመሙ ኣብሪሆም። ብዘይካዚ፣ ኣርባዕተ ተምሃሮ ኣብ ምውሓስ ሕግታት ትራፊክ ተዋፊሮም ከም ዘለዉ እውን ሓቢሩ። ኣብዚ መደብ 56 ኣለይቲ መማህራን፣ 56 ክኢላታት ሕርሻን 11 ኣጋር ሓካይምን ዝርከብዎም 161 ሞያውያን ይሳተፉ ኣለዉ። ኣጋር ሓኪም፣ ኣለይቲ መምሃራን፣ ክኢላታት ሕርሻ ኩሉ ኣጠቓሊሉ ስጋብ ዞባ ዘሎ ኸኣ ኣስታት 5801 ዝኸውን ዓቕሚ ሰብ ወፊሩ ኣሎ። እቲ ኣብዚ ስራሕ እዚ ዝዕመም ዘሎ ኸኣ ዝተፈላለየ ኮይኑ ከም ዛላ ምስራሕ፣ ቅናታዊ ዛላ፣ ከትሪ፣ ምጽጋን ቅናታዊ ዛላ፣ ምጽጋን ከትሪ፣ ኣብ ፖሊስ ትራፊክ ዝነጥፉ ተማሃሮ፣ ጉድጓድ ምኹዓት፣ ፈልሲ ምትካል፣ ምጽንጻል፣ ነዚኦም ዝኣመሰሉ ንጥፈታት ክሽፍን እዩ እዚ ወፍሪ እዚ። ብዕለት 8 ወርሒ 7 ጀሚሩ ክሳብ ዕለት 17 ወርሒ 8 ዝቕጽል ወፍሪ እዩ። ኣብ ንኡስ ዞባ መንደፈራ ካብ ዝተዋፈሩ ተማሃሮ ንኤሪና ኣብ ዝሃብዎ ርእይቶ፣ እቲ ወፍሪ ኣብ ርእሲ እቲ ዓብን ሃገራውን ዕላማታቱ ብውልቂ ብቐሊል ዘይጥመት ብልጫታት ከም ዝረኸብሉ ብምጥቃስ፣ ብተገዳስነት ይሰርሑ ከም ዘለዉ ኣብሪሆም። ተመክሮ ዘለና ተማሃሮ ኣለና፣ ዘይብሎም እውን ስለ ዘለዉ፣ መጀመርታ ይኸብደና እኳ ተነበረ፣ ሕጂ ግን ብምትሕብባር ናይ ኩሉ ተማሃራይ፣ መምሃራን ኣለዉ፣ ኣባላት ሕርሻ፣ እቲ ወፍሪ ብጽቡቕ ይካየድ ኣሎ ማለት እዩ። ክኢላ ምዕቃብ ማይን ሓመድን ኣቶ መኮነን ፍስሃየ ብወገኑ፣ እቲ ወፍሪ ኣካል ናይቲ እንሓርሶ ስቡሕ፣ ዘይንሓርሶ ድማ ልሙዕ ክኸውን ዝትግበር መደብ ከም ዝኾነ ብምጥቃስ፣ ህዝቢ ኣብ ሓለዋ ዝተተኽለ ኣግራብ ዕቱብ ክኸውን ኣተሓሳሲቡ። እንሓርሶ ስቡሕ፣ ዘይንሓርሶ ልሙዕ ዝበሃል ድባደ መሬት ናብ ንቡር ንምምላስ እዩ። በዚ ከኣ እዞም ተምሃሮ ናይ ብሓቂ ጽቡቕ ስራሕ ሰርሑ ኣለዉ፣ ተዋሃሂዶም ሰርሑ ኣለዉ። ናይ ምትሕግጋዝ ባህሪ ኣለዎም። ዲሲፕሊኖም ሙሉእ እዩ። ድወደእ እውን ነቲ ዳሕረዋይ ቀዲመ ይሕግዞ፣ ሓወይ ሓፍተይ እንዳተባሃሉ ከዱ ናይ ብሓቂ ጽቡቕ ስነ ምግባር እዩ። እቲ ዝለዓለ ኩሉ እዚ እዩ። እቲ ልምዲ ኣይጠፍአን። እቲ ናይ ምትሕግጋዝ ባህሪ ኣሎ። ኣብ ኣተኻኽላ እውን ናይ ብሓቂ ብስነ ስርዓት እዮም ዝተኽልዎ። ንሕና ተኺልና ንህዝቢ ኢና ክነረክቦ። ህዝቢ ግን ናቱ ገንዘቡ ምዃኑ ፈሊጡ ባዕሉ ሓለዋ ክገብር ክኽእል ኣለዎ። ስለዚ ኣግራብ ተሃሎ ኩሉ ኣሎ። ኣግራብ ተደይሃልዩ ግን ኩሉ የለን። ስለዚ ጥቕሚ ናይ ኣግራብ ፈሊጡ እቲ ህዝቢ ባዕሉ ክሕልዎ ክኽእል ኣለዎ። ኣብ ንኡስ ዞባ ሃበሮ ኣገልግሎት ጥዕና ንምምዕባል ዝሰላሰል ዘሎ ስራሕ ኣብ መደበር ጥዕና ሃበሮ ጻዕዳ ዝጸንሐ ሕጽረት ናውትን ዓቕሚ ሰብን ፍታሕ ብምርካቡ ሰማልያ ኣገልግሎት ትህብ ከም ዘላ ተሓቢሩ። ሓላፊ እታ መደበር ጥዕና ተሓጋጋዚ ነርስ ሓምድ ዑስማን ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ላቦራቶሪ ብዘይምንባሩ ሕሙማት ናብ ዓሪታይን ከረንን ክኸዱ ይግደዱ ምንባሮም ብምሕባር፣ ምትእትታው ላቦራቶሪ ነቲ ጸገም ከም ዝፈትሖ ገሊጹ። ኣብታ መደበር ጥዕና ኣገልግሎት ክታበትን ክንክን ቅድምን ድሕርን ሕርሲ ዕቤት የርኢ ከም ዘሎ ዝጠቐሰ ተሓጋጋዚ ነርስ ሓምድ፣ መጠን ኣብ ትካል ጥዕና ዝሓርሳ ኣዴታት ክብ ንምባል ዕቱብ ተበግሶታት ይውሰድ ከም ዘሎ ኣብሪሁ። ንቕሓት ተገልገልቲ ንምብራኽ ንሰላሰል ዘሎ መደባት ብዝምልከት ድማ፣ ኣብ ኣገዳስነት ጸባ ጡብ ኣደ፣ ክንክን ቅድሚ ሕርሲ፣ ክታበትን ጥቕሙን ኣረሓሒቕካ ምውላድ፣ ሓደገኛነት ብጾታዊ ርክብ ዝመሓላለፉ ሕማማት፣ ጽሬት ውልቅን ኣከባብን፣ ከምኡውን መኣዛዊ መግብን ካልእን ዘተኮረ ኣስተምህሮታት ንልዕሊ 20,000 ነበርቲ ከም እተዋህበ ኣነጺሩ። ነበርቲ ብወገኖም ኣገልግሎት ላቦራቶሪ ንምርካብ ዝነበሮም ጸገም ፍታሕ ብምርካቡ፣ ብቐረባ ዝተማልአ ኣገልግሎት ይረኽቡ ከም ዘለዉ ገሊጾም። መደበር ጥዕና ሃበሮ ጻዕዳ ንነበርቲ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊምን መዝረትን ኣገልግሎት ትህብ። ኤርትራውያን ነበርቲ ዓባይ ብሪጣንያ ማዕከን ሕድሪ ሰማእታት ንምስሳን ብውልቅን ብሓባርን ኣስታት 31,000 ፓውንድ ገንዘባዊ ወፈያታት ገይሮም። በዚ መሰረት ነበርቲ ለንደን 17,537 ፓውንድ፣ ነበርቲ ካርዲፍን ኒውፖርትን 3,230 ፓውንድ፣ ነበርቲ ማንቸስተር 3,000 ፓውንድ፣ ነበርቲ በርሚንግሃም 2,290 ፓውንድ፣ ነበርቲ ሊቨርፑል 2,000 ፓውንድ፣ ነበርቲ ሊድስ 1,355 ፓውንድ፣ ነበርቲ ሼፊልድ 677 ፓውንድ፣ ነበርቲ ኮቨንትሪ ድማ 500 ፓውንድ ከም ዘወፈዩ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣፍሊጡ። እዚ ወፈያ እዚ ኣካል ናይቲ ማዕከን ሕድሪ ሰማእታት ንምስሳንን ስድራ ስዉኣት ንምንባይን በብእዋኑን በብከባቢኡን ዝግበር ወፈያታት ከም ዝኾነ እቲ ዝበጽሓና ሓበሬታ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ ባይቶ ጸጥታ ውድብ ሕቡራት ሃገራት እስራኤል ኣብ ዞባ ማእከላይ ምብራቕ ትኽተሎ ዘላ ፖሊሲታት ንምግታእ ጸቕጢ ክገብር ህዝባዊት ሪፓብሊክ ቻይናን ሩስያን ጸዊዐን። እቲ ጻውዒት ብባይቶ ጸጥታ ብ31 ሓምለ ኣብ ጉዳይ እቲ ዞባ ኣብ ዘካየዶ ህጹጽ ኣኼባ እዩ ቀሪቡ። እስራኤል ንዞባ ማእከላይ ምብራቕ ናብ ውግእ ዝሸምም ወታደራዊ ንጥፈታት ተካይድ ከም ዘላ ዝወቕሳ ቻይናን ሩስያን፣ እቲ ባይቶ ኣብ ልዕሊኣ ስጉምቲ ክወስድ ከም ዝግባእ እየን ገሊጸን። እስራኤል ብ30 ሓምለ ኣብ ኢራን ብዘካየደቶ ደብዳብ ሚሳይል ኣቦ ወንበር ፖለቲካዊ ቤት ጽሕፈት ፍልስጤማዊ ምንቅስቓስ ሓማስ እስማዒል ሃኒያ ከም እተቐትለ ዝፍለጥ ኮይኑ፣ ኣብ ተመሳሳሊ ዕለት ኣብ ሊባኖስ ብዘካየደቶ ደብዳብ ድማ ሓደ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ተቐቲሉ እዩ። ኢራንን ሊባኖስን ነቲ ስጉምቲ መልሰ ግብሪ ከም ዝህባሉ ይገልጻ ብምህላወን፣ ኣብቲ ዞባ ሓድሽ ወታደራዊ ረጽሚ ከይውላዕ ስግኣት ሓያሎ ወገናት ኣሎ። እስራኤል ኣብ ወሽመጥ ቓዛ ተካይዶ ዘላን ህይወት ልዕሊ 39,000 ሰባት ቀዚፉ ዘሎን ወታደራዊ ስርሒት ደው ክተብል ክቐርበላን ዝጸንሐ ክቐርበላ ንዝጸንሐ ኣህጉራዊ ጻውዒት ጸማም እዝኒ ሂባቶ ከም ዘላ ዝጠቐሱ ጸብጻባት፣ ባይቶ ጸጥታ እውን ኣብ ልዕሊኣ ጸቕጢ ከም ዘይገበረ የረድኡ። እቲ ባይቶ ኣብቲ ዞባ ምቁራጽ ተኹሲ ክግበር ኣቐዲሙ ዘሕለፎ ውሳኔ ዛጊት ኣብ ተግባር ከም ዘይወዓለ ዝፍለጥ እዩ። ኣሜሪካን ኤውሮጳዊ ሕብረትን ኣብ ውሽጣዊ ጉዳያት ቬኔዙዌላ ዘካየድዎ ምትእትታው ከቋርጽዎ ፕሬዚደንት ኒኮላስ ማዱሮ ጸዊዑ። ፕሬዚደንት ማዱሮ ነዚ ጻውዒት እዚ ዘቕረበ፣ ክልቲኦም ወገናት ኣብቲ ዝሓለፈ ሰሙን ኣብ ሃገሩ ዝተኻየደ ፕሬዚደንታዊ ምርጫ ንምድንጋር ከም ዝነበረ ድሕሪ ምግላጾም እዩ። ነቲ መግለጺ ኣሉታዊ ምላሽ ዝሃበሉ ኮሚሽን ምርጫ ቬኔዙዌላ፣ እቲ ጉዳይ ንኻልኦት ሃገራት ከም ዘይምልከት ኣነጺሩ። ድሕሪ እቲ ምርጫ ኣብ ሃገሩ ዝሰዓበ ናይ ተቓውሞ ሰልፍን ዕግርግርን ኢድ ግዳማውያን ወገናት፣ ብቐንዱ ከኣ ናይ ኣሜሪካ፣ ከይሃለዎ ከም ዘይተርፍ መንግስቲ ቬኔዙዌላ ኣሚቱ ኣሎ። መንግስቲ ቬኔዙዌላ ሸውዓተ ሃገራት ላቲን ኣሜሪካ ማለት ኣርጀንቲና፣ ቺሌ፣ ኮስታሪካ፣ ፔሩ፣ ፓናማ፣ ሪፓብሊክ ዶሚኒካን ኡራጓይን ኣብ ውሽጣዊ ጉዳያት ሃገሩ ኢደን ከም ዘእተዋ ብምኽሳስ፣ ኣባላት ዲፕሎማስያዊ ማእከላተን ካብ ሃገሩ ክስሕባ ኣብ ዝሓለፈ ቀረባ መዓልታት ከም ዝኣዘዘ ዝዝከር እዩ። ፕሬዚደንት ኒኮላስ ማዱሮ ኣብቲ ብ28 ሓምለ ዝተኻየደ ምርጫ ልዕሊ 51 ሚእታዊት ድምጺ ብምርካብ ከም እተዓወተ ኮሚሽን ምርጫ ቬኔዙዌላ ኣብ እዋኑ ገሊጹ እዩ። ኣብ ዝሓለፈ ሳልስቲ ኣብ ደቡባዊ ሸነኽ ህንዲ ብዝተኸስተ ሓደጋ ምህማም መሬት ናይ ዝሞቱ ሰባት ቁጽሪ ልዕሊ 200 በጺሑ። በቲ ተፈጥሮኣዊ ሓደጋ ኣማኢት ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ብዕጽፊ ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ህንዲ ኣሚቶም። እቲ ኣሃዝ ኣብዚ ዓመት እዚ ኣብ ህንዲ ብዝተኸስተ ተመሳሳሊ ሓደጋታት ካብ ዝወረደ ክሳራ ዝዓበየ ምዃኑ ጸብጻባት ሓቢሮም። ብዘይካዚ በቲ ሓደጋ ኣብ ልዕሊ ኣባይትን ካልእ ትሕተ ቅርጽን ከቢድ ዕንወት ስለ ዝወረደ ኣሽሓት ሰባት ተመዛቢሎም ምህላዎም ተገሊጹ። መንግስቲ ህንዲ በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። መንግስቲ ፊሊፒንስ ናይ ማእከላይ ርሕቀት ሚሳይል ኣሜሪካ ኣብ ግዝኣቱ ክዋደድ ተሰማሚዑ። እቲ ስምምዕ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ጸሓፊ ምክልኻል ሎይድ ኦውስቲንን ኣብ ዝሓለፈ ሳልስቲ ምስ ፕሬዚደንት ፊሊፒንስ ፈርዲናንድ ማርኮስ ኣብ ከተማ ማኒላ ኣብ ዘካየድዎ ርክብ እዩ ተበጺሑ። ብዘይካዚ ኣብቲ ኣጋጣሚ ኣሜሪካ ኣብ መሬት ፊሊፒንስ ንዘሎ ወታደራዊ መደበራታ ክትሐድሶ፣ ንፊሊፒንስ ድማ 500 ሚልዮን ዶላር ወታደራዊ ደገፍ ክትገብረላ ተሰማሚዓ። ህዝባዊት ሪፓብሊክ ቻይና እቲ ስምምዕ ንዞባዊ ጸጥታ ኣብ ሓደጋ ክዘእቱ ምዃኑ ብምጥቃስ ብትሪ ኮኒናቶ ኣላ። ኣሜሪካን ፊሊፒንስን ወታደራውን ጸጥታውን ዝምድነአን ንምድንፋዕ ዝኽእል ስምምዕ ኣብ መወዳእታ 2023 ከም ዝኸተማ ዝዝከር ኮይኑ፣ ቻይና እቲ ወታደራዊ ሽርክነት ንጸጥታ ዞባ ኤስያ ፓሲፊክ ብኣሉታ ዝጸሉ ምዃኑ ብምሕባር ክትቃወሞ ጸኒሓ እያ። እቲ ወታደራዊ ሽርክነት ኣካል ናይቲ ኣሜሪካ ኣብቲ ዞባ ህላወኣ ንምስፋሕ ተካይዶ ዘላ ምንቅስቓስ ምዃኑ ናይ ቀረባ ተዓዘብቲ ይጠቕሱ። ሩስያ ሳልሳይ ዙርያ ልምምድ ታክቲካዊ ኑክሊየሳዊ ኣጽዋር ብ31 ሓምለ ጀሚራ። ሰራዊት ሃገሩ ኣብዚ ናይ ሳልሳይ ዙርያ ልምምድ ንመስርሕ ምትካል ዘመናዊ ኣጽዋር ዝምልከት ልምምድ የካይድ ከም ዘሎ ሚኒስትሪ ምክልኻል ሩስያ ኣፍሊጡ ኣሎ። ቀዳማይ ዙርያ ናይቲ ልምምድ ኣብ ዝሓለፈ ወርሒ ግንቦት፣ ካልኣይ ዙርያ ድማ ኣብ ወርሒ ሰነ ከም እተኻየደ ዝሕብሩ ጸብጻባት፣ ቤላሩስ ነቲ ካልኣይ ከም እተጸንበረቶ ይጠቕሱ። ምስፍሕፋሕ ኪዳን ሰሜን ኣትላንቲክ ኔቶ ንዓለምና ናብ ኒውክሌሳዊ ውግእ ክሸማ ከም ዝኽእል እትወቅስ ሩስያ፣ ካብቲ ኪዳን ክመጽኣ ዝኽእል ስግኣት ንምምካት ዓቕሚ ምክልኻላ ክተደልድል ጸኒሓ ኣላ። ኢራንን ግብጽን ዲፕሎማስያዊ ዝምድነአን ናብ ንቡር ንምምላስ ክሰርሓ ከም እተሰማምዓ ሓቢረን። ክልቲአን ሃገራት ኣብ ስምምዕ እዚ ዝበጽሓ ፕሬዚደንት ኢራን መስዑድ ፔዘሽክያንን ሓድሽ ሚኒስተር ጉዳያት ወጻኢ ግብጺ በድር ዓብደል ዓጢን ብ31 ሓምለ ኣብ ከተማ ጣህራን ኣብ ዘካየድዎ ርክብ እዩ። ነቲ ስምምዓት ንምትግባር ኣብ ዝሓጸረ እዋን ተወሳኺ ናይ ላዕለዎት ሰብ መዚ ዝርርባት ከካይዳ ምዃነን ኣብቲ ርክብ ኣፍሊጠን። ምምሕያሽ ዝምድና ኢራንን ግብጽን ኣብ ምውሓስ ዞባዊ ጸጥታ እወታዊ ኣገዳስነት ከም ዝህልዎ እዮም ተንተንቲ ፖለቲካ ዝሕብሩ። ኢራንን ግብጽን ፍልልያተን ብምጽባብ ዝምድነአን ናብ ንቡር ንምምላስ ካብ ዝሓለፈ ቀረባ ኣዋርሕ ዲፕሎማስያዊ ዝርርብ ከካይዳ ከም ዝጸንሓ ይዝከር። ዲፕሎማስያዊ ዝምድና ክልቲአን ሃገራት ካብ 1980 ተበቲኹ ምጽንሑ ጸብጻባት የረድኡ። መንግስቲ ሚያንማር ጸጥታ ንምውሓስ ዝኣወጆ ህጹጽ ናይ እዋን ሓደጋ ድንጋጌ ብ6 ኣዋርሕ ክናዋሕ ብ31 ሓምለ ወሲኑ። ጸጥታዊ ኩነታት ሃገሩ ከምቲ ዝድለ ከም ዘይተመሓየሸ ብምሕባር እዩ መንግስቲ ሚያንማር ነቲ ስጉምቲ ከም ዝወስድ ገሊጹ ዘሎ። እቲ ኣዋጅ ኣገዳሲ ምስ ዝኸውን መሊሱ ክናዋሕ ከም ዝኽእል ብምጥቃስ ድማ ኣብ ውሽጣዊ ጉዳያት ሃገሩ ግዳማዊ ምትእትታው ከም ዘየፍቅድ ኣነጺሩ። መንግስቲ ሚያንማር ምርጫ ከካይድ ኣብ ልዕሊኡ ግዳማዊ ጸጥታ ክግበር ከም፣ ይቕሬታ፣ ግዳማዊ ጸቕጢ ክግበር ከም ዝጸንሐ እዮም ምስታ ኩነታት እታ ሃገር ቅርበት ዘለዎም ወገናት ዝሕብሩ። ኣብ ሚያንማር ኣብ 2021 ድሕሪ ዝተኻየደ ዕልዋ መንግስቲ፣ እታ ሃገር ኣብ ዓሚቕ ጸጥታውን ወታደራውን ቅልውላው ከም እተሸመመት ዝጠቐሱ ጸብጻባት፣ ብሰንኩ ልዕሊ 5400 ሰባት ከም እተቐትሉ የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። መበል 26 ዓመታዊ ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብልዑል ድምቀት ተዛዚሙ። ኣብ ጊንዳዕ ፖሊስ ትራፊክ ምስ መራሕቲ ተሽከርከርቲ ኣብ ተርእዮ ሓደጋታትን ሳዕቤናቱን ዘትዩ። ኣብ ዞባ ደቡብ ወፍሪ ተምሃሮ ንልምዓት ኣድማዒ ማእቶታዊ ንጥፈታት ይሰላሰል ኣሎ። ባይቶ ጸጥታ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ቻይናን ሩስያን ጸዊዐን። ኣሜሪካን ኤውሮጳዊ ሕብረትን ኣብ ውሽጣዊ ጉዳያት ሃገሩ ምትእትታው ከቋርጹ መንግስቲ ቬኔዙዌላ ጸዊዑ። ኣብ ህንዲ ብዝተኸስተ ሓደጋ ምሕማም መሬት ናይ ዝሞቱ ሰባት ቁጽሪ ልዕሊ 200 በጺሑ። ዜና ተዛዚሙ ኣሎ። ምስ ተረፍ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።